you. ምስጋናይ ተዘን ኣብኪኽኒ ሕጂ። I know. ደይርስዓ ብጣዕሚ ተሓጒሰ። ሓንቲ ጓል ክፍለይ ናብ ገዛ ዓዲማትኒ። ተፃዊተ ይፈልጥ ምስኣ ወላ ሓንቲ። ሃንደበት ንዕናይ ገዛ ምሳይ ክትፃወት ኣብ ገዛ። ሕጂ ኣነ ኸዓ ብጣዕሚ ተሓጒሰ፣ ኦ፣ ተዓዲመ ኢለ ምስኣ ገዛ ይኸይድ። ኣብቲ ገዛ ኸዓ እቱ ከይበልና ኣብቲ ኮረድዮ ኣብ መንበር ኮፍ በሊ ኢሎምኒ። ዓባያ፣ ኣባሓጎኣ፣ ኣዲኣ መፂኦም ኣብኡ ኮፍ ኢለ ክሪኡኒ። ሕጂ ኣነ ኸዓ እንታይ ሪኦም ደልዮምኒ ገለ ኢለ ገሪሙኒ። ኣብኡ ኮፍ ኢለ፣ እሶም ከዓኒ ብየማን ጸጋም ብድሕሪት ገለመለ ክሕዙኒ፣ ጨጉረይ፣ ገጸይ ገሪሙኒ። ኣብዚኣ ኮፍ ኢልኪ ጽንሒ ኢሎምኒ። ሽዑ ተመሲሖም ከይዶም ክምስሑ፣ ተመሲሖም ወዲኦም፣ በቃ ኺዲ ገዛኺ ኢሎምኒ። Are you serious? ሕጂ ከምኡ እዩ ነይሩ እቲ ኣቀባብላ። Are you serious? Yes, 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 yes. That happened to you? That happened. መሰል የብልክን ምሳና ክትፃወቲ። ክልተ ሰሙን ከምኡ ኣሸጊሮማ። ሕጂ ሓደ ምሸት ትጥምተኒ፣ ትጥምተኒ። ማማ ምስ ዓበኹ ከማኺ ድየ ክመስል ኢላትኒ። ጓለይ። እንታይ ማለት ድዩ ኢለያ። ቀያሕ እያ። ከማኺ ክጽልም ድየ ኢላትኒ። ሽዑ ክትበኪ ጀሚራ። ክጽልም ካብዚ ንላዕሊ ኣይደለኹን። ኢሂ፣ ምንጋር ኣብያትኒ። ሽዑ እንታይ እቲ ፕሮብሌም? ጸኒሓ ነጊራትኒ፣ ኣብቲ ኪንደርጋርተን እተን ቆልዑት ከምዚ ከምዚ ኢለን ምጽዋት ኣብየናኒ፣ ኣብቲ ኩርናዕ እየን ጥራሕ፣ ገለመለ። መጽያ። መጽያ። ሕጂ ኸዓ ናብ ጓለይ ክትነጥር? ኦኬ። ኢደይ ሰብሲበ፣ እንድሕር ኣብ ስራሕ ከምዚ ፕሮብለምስ ኣሎ፣ እንታይ ይስምዕ? ናይ ፍሕራ ዓወት ቃልስና። ሽዑ ኣነ መን እየ? ኤሪትራዊት እየ። ብራቮ። Anything። ሙዚቃ ናይ ሜዳ ክሰምዕ ከለኹ፣ it's power. It is, it is. Right? It is. And ኣነ ክብል ይኽእል እየ፣ ኣብ ወጻኢ ብዘይ ሙዚቃ ናይ ኤሪትራ ኣይምሳለኹን። ሰላም ዝኸበርኩም ተኸታተልቲ ዳኬና ቶክ ሾው፣ ከምኡ ኩላትኩም ሰብስክራይበራት ናይ ኤሪትሪያን ሚድያ ኔትወርክ፣ ከመይ ቀኒኹም? በብዘለኹሞ ሰናይ ዝዓሰሎ ቅንያት ቀኒኹም ክትኾኑ ተስፋ ገብር። እቶም ደጊም ኣብ ጾም ዘለና፣ ሰናይ ቅንያት ጾም ይግበረልና። ረመዳን ዘለኹም ከዓ ረመዳን ከሪም ንብለኩም። ሎሚ ሒዝናያ መጺና ዘለና ጋሻ ንዓይ እኳ ዓባይ ሓፍተይ እያ። ናይ ኣዝማድ ትገብሪ ኣለኺ እዚኣ ሾው እንደ ክበሃል ጽንሕ ኢለ ከማይ እያ ትመስል ዘላ። ግን ካብተን፣ ፐርሰናሊ ኣነ ቀዳመይቲ ደራሲ ጸሓፊት ብትግርኛ ኦተር ረክብ ኣለኹ ማለት እዩ። ንዓይ ክሳብ ሕጂ ደቂ ኣንስትዮ ይረኸብኩን ኣለኹ። ኣወዳት ደቂ ተባዕትዮ በርቲዖም ኣለዉ። ስለዚ ብስራት ነጋሲ፣ ኣነ ብብስራት ተስፋ ኢና ንክስታይ ንገብራ፣ እታ ፐንመንሽፕ እያ፣ ክንፈልያ ኢና ደሓር። ብዛዕባ ተጻሒፋቶ ዘላ መጽሓፍ፣ ብዛዕባ ታሪክ ህይወታ፣ ካብ ብንእሽተያ ክሳብ ሕጂ ስጋዕ ዝቐረባ እዋናት ዘሎ ታሪክ መጽሓፍ ጽሒፋ ኣላ። ብጀርመን ተጻሒፋ፣ ብዶች ተጻሒፋ ነይራ። ሕጂ ድማ ናብ ትግርኛ ብኣነ እየ ትብል ኣርእስቲ ተጻሒፋ፣ መመረቕታ መጽሓፍ ኣብ ኣስመራ ክትገብሮ መጺኣ ኣላ። በዚ ንእሽተይ ዕላል ከነካይድ። I know busy schedule ከም ዘለኪ እኳ እፈልጥ እየ። So ግዜኺ ኣወፊኺ ከምዚኣ ምምጻእኺ፣ thank you ብስረ። I appreciate it. Thanks to you. No. ንዓኺ ሰሰን ሓፍተይ። No, no. ከምዚ ጽሒፍኪ፣ ኣነ መጀመርያ ኢለኪ ምስ ረኣኽዋ ጥራሕሲ ብኣርእስቲ ጥራሕ ኣትያትኒ። ኣይፈለጥኩን ነይረ ሓቂ ዘረባ ከም ዝጸሓፍኪ። እቲ ቁሩብተይ ቅድሚ ናብቲ ታሪክ ቅድሚ ምእታውና እውን ናይታ መጽሓፍ ግን እቲ ኣርእስቲ ካበይ እያ መጽያ ኣነ እየ? ኣነ እየ። እወ። ክጽሕፍ ከለኹ ብጀርመን እየ መጀመርታ ጽሒፈ። ሕጂ ሓቂ ዘረባ ብትግርኛ ኣነ ኣይጸሓፍኩን፣ ብጀርመን እየ ጽሒፈ። ኣነ እየ ማለትሲ ኩላህና ሕጂ ኣነ እየ፣ I am because you are. ናይ ፍልስፍና፣ philosophy, somebody say that ነዊሕ ግዜ እዋን, but I can't remember. I can't remember who said it. ግን ኩላህና ኢና ምሽ? ኣነ ኸ እየ። ሕጂስ መበገስታ ናይ ኣነ እየ ምባለይ identity. It's about identity. በየናይ ቋንቋ ክዛረብ ጠፊኡኒ። ከም ዝጠዓመኪ። ከም ዝጠዓመኪ፣ whatever makes you comfortable. Okay, so I'm sorry again. ልክዕ እታ መሰጅ ምእንቲ ክንሃርማ፣ እታ ናይ እታ ትርጉማ ንዓኺ ከም ዝጠዓመኪ። ክብሎም ዝደለኹ። ከምኣ ትጠፍኣካ እንድያ? እወ፣ ትጠፍኣካ እንድያ። ትጠፍኣካ እያ እታ ትግርኛ። ደሓን፣ ደሓን፣ ደሓን። ኣነ እየ ማለት ሲ፣ ኩሉ ሰብ መሰል ኣለዎ። እቲ ዓለም ናትና እያ። ኤሪትራዊት እየ። መሰለይ ኤሪትራዊት ክብል ከዓ መሰልኪ እዩ። መሰለይ እዩ። መሰለይ world citizen ክብል ከዓ መሰለይ እዩ። ሕጂ ኣነ ምስ ፋሚሊ ናትና ኣብ ወፃኢና ዓቢና። ጓል 5 ዓመት ከለኹ ወፂአ። ስደት ከም መዓት ካልኦት ኣሕዋትና ብስደት ሓሊፍና ኣብ ጀርመን በፂሕና። ሕጂ ኣብ ጀርመን እቲ ናብራ ኣብ ዳያስፖራ ማለት ቀሊል ናብራ ዝበሃል የለን። ኣብ ኩሉ ኣብዚ ኮንኪ ኣብ ወፃኢ ኮንኪ there are always obstacles. ሕጂ ናይ ኣይደንቲቲ ሕቶ ይመፃካ ኣብ ክትዓቢ ከለኻ፣ ቲኔጀር ክትከውን ገለ። There were always this question. መን እየ? መን እየ? I'm a daughter, I'm a sister, I'm a wife, I'm a mother, I'm an Eritrean, I'm an Eritrean in the diaspora, but also now I'm an Eritrean in general. ምሽ? ሕጂ ከምኡታት ሕቶ ክመፀካ ከሎ መዓት ኢኻ ትሓስብ። ግን ኣብ መወዳእታ እቲ መገዲ፣ እቲ ታይትል ኣነ እየ መገዲ ናብ ነብሰይ እያ ትብል እቲ ሳብታይትል። ሕጂ ዝገበርኪ ጌርኪ ናብ ነብሲ ክትምለስ ኣለኪ። And when you reach that point that you get back to yourself or you found a path to yourself, ኩሉ ማዕፆ ክፉት እዩ። ዝደለኺ ክትገብሪ ትኽእሊ። ግን I mean, you have to get lost. ነብስኺ ክጠፍኣኪ ኣሎ። ምእንቲ ክትረኽብያ እቲኣ ነብስኺ፣ ምእንቲ ክትረኽቢ እቲ መገድኺ፣ ምእንቲ ኩሉ ሕቶታት ኣብ ርእስኺ ዝዘረኪ፣ እቲ ስራሕ ከስርሓኪ፣ እቲ ስራሕ ሰሪሕኪ ከዓኒ ናብ ነብስኺ ክትረኽቢ። ሽዑ ምስ ረኸብክዮ ኣነ እየ ክትብሊ። ኣነ እየ። ማንም ሰብ ኣይኮንኩን። ኣነ እየ። ምስኣ ዘለኽዋ ከዓኒ ንዘለኣለም እየ ዝኸውን። ሕጂ ከምቲ ክኸውን ይደሊ፣ ከምቲኣ ክኸውን ይደሊ ክትብሊ የብልክን። ምስቲኣ እስኺ ምዃንክሲ you have to be one. And then ዝኾነ ነገር ክትፍጽሚ ትኽእሊ። ሕጂ ብኸምኡ ሓሳብ እያ መፅያ እዚኣ ኣነ እየ። ካብኡ ንላዕሊ ነገር የለን። ኣነ እየ እንድሒልኪ በቃ በፂሕክዮ ኣብቲ ዝደለኽዮ ነገር፣ ዝኾነ ነገር ከዓ ክትገብሪ ትፍጽሚ ትኽእሊ። Wow, that's powerful. That's powerful. Thank you. ብስራት ኣበይ ተወሊድኪ? ኣብ ኣስመራ። ኣስመራ ጻዕዳ። ኣብ ኣስመራ። ኣስመራ ቀጭን። ኣስመራ ቀጭን። ክንደይ ኣሕዋት ኣለኹም ኣብ ገዛ? ኣርባዕተ ኢና። ምሳይሲ ኣርባዕተ። ኣርባዕተ። ኣዋልድ ኢኽን ብዙሓት መስለኒ። ሰለስተ ኣዋልድ። ሓደ። ሓደ ወዲ በኹሪ ሓወይ። ሽዑ ሓፍተይ፣ ሽዑ ኣነ ምንኣሰይ። እቲ ናይ ኣርት ነገር in general፣ እቲ ኣርት ብዙሕ እንድዩ። ካብቲ ኣነ ዝፈልጠክን ነናትክን ከም ዝሪኦ ዘለኹስ ነናትኩም ሒዝኩም ኢኹም ዳርጋ። እታ ዓባይ ሓፍትኻ ሓንትን ካብተን ኣሕዋትኪ ፍረ ካሜራ እየ ዝዝክራ። ከምኡ ኢለኪ እየ ቦታ ክሳብ እዚኣ ዕለት እዚኣ ናይ ዳርጋ ልዕሊ 40 ዓመት እየ ዛረብ ዘለኹ። ቦሎኛ ካሜራ ሒዛ ካብተን ፍሮንት ፍሮንት ኮይና ትስእል ዝነበረት እሳ እያ። ሓውኺ ደሓን ሽሙ ከይጠቐስናዮ ሱቕ ክንብል ኢና፣ ደሓን ተፈቲሹ ክርከብ እንድዩ ሱቕ ክንብል ኢና። ሓውኺ ከዓ ኣብ ማስ ሚድያ ብዙሕ ምንቅስቓሳት ገብር እዩ። ስቲል ኩሉ ምስ ናይ ሃገር ዝተተሓሓዘ እዩ። ንስኺ መፅሓፍ ፅሒፍኪ ኣለኺ ሕጂ። እታ ላስት ሳልሰይቲ ጓል ኣብ ከምኡ ኣርት ኣላ ድያ ወይስ ኣብ የላን ኣብ ኣርት ጠቕላላ? ሶ ሰለስቲኹም እዩ ተማቒሉ ዘሎ እቲ ኣርት። ካብ መን ቁሩብተይ ወሪስኩሞ ትብሉ ትኾኑ? ወይስ ካባኹም እዩ? ካብ ማማ ድዩ ወይ ካብ ባባ ቀደም ነይርዎም ድዩ ወይስ ጀስት ህይወት ባዕላ ምስ መርሐትኩም ዝመፀ ነገር ትብልዮ እዚ? ካብ ቀደም ባባ ኩሉ ግዜ ሙዚቃ፣ I mean art in general፣ ብጣዕሚ እዩ ዘደንቆ። ሕጂ ካብ ንእሽተና ከለና ኣብ ጀርመን ንኩላህና ናብ ኣርት ስኩል፣ ናብ ሚውዚክ ስኩል የእትዮ። ሕጂ ዓቢ ሓወይ ናብኡ ያው ገጹ ከይዱ። ዓባይ ሓፍተይ ከዓ ሙዚቃ ኪቦርድ ትፃወት እያ። ኣነ ከዓ እንታይ ዝበሃል ጫሕጋር በሊዐ። በቃ። ቆልዓ ሕጂ ባባ እዚ ቫዮሊን ክፃወት ይደልዩኒ ነይሩ። ኣነ ከዓ ከምዚ It wasn't you. It wasn't me. ሓንቲ ሞ ፒክ ኣፕ ፒክ ግበሪ ሓንቲ ሙዚክ ኢንስትሩመንት፣ ሕጂ ፍሉት። I mean, It's the easiest one ኻ። The easiest one ኢለ ሕጂ ናይ ሙዚቃ ኦኬ ፍሉት ይፃወት፣ ኖት የንብብ፣ ግን ከምቲኦም ክልተ ኣይቀፀልክዮን፣ ኣይቀፀልክዮን። ናብ ከምዚ እዩ ነይሩ እቲ ክስታይ ማለት እዩ። At the end of the day you came to your path, I think. Yes. Und ከዓ ክውስኸላ ናይታ ዝሓተትክኒ ኣደይ ከዓኒ እዚኣ መፅሓፍ ክፅሕፋ ከለኹ ኩሉ ግዜ ሓታ ከመይ እዩ ነይሩ፣ ከመይ እዩ ነይሩ፣ እቲ ዘይዝክሮ ነገራት ክትነግረኒ። ኣብ ሓንቲ እዋን ከመይ ገይረ ከም ተረድኣኒ ጠፊእዎ። ሽለ እሞ ኢለን ደይቲ ስእልዮ ኢለያ። ዋ ስኢለ ደይፈልጥ እሞ ደሓን ፈትን እዮ ኢለያ። ሕጂ ቅድሚ ሕጂ ስኢላ ኣይትፈልጥን እያ። ሽዑ ደሓነይ ርሳስ መስኣሊ ገለመለ ሒዘላ መፂአ። ጀምሪ፣ ቃሕ ድበለኪ ጀምሪ ኢለያ። እቲ ኩሉ ኣሰኣእላ ኣብ መፅሓፍ ዘሎ እሳ እያ ስኢላቶ። ሕጂ ኣብ መመረቕታ ናይ መፅሓፈይ ኣብ ጀርመን ከሎ ምስ ናታ ስእሊ ኤክሲቢሽን ጌርና ነርና። ሕጂ ኣርት ኣብ ማንም ዕድመ ክትጅምር ትኽእል ኢኻ። It's beautiful. It's all in the head እኮ። Of course እቲ more professional ክትኸውን ኢልካ ኢኻ እቲ ትምህርትታት ትከታተሎ፣ but I think everybody has their own artistic side ኣለና ኩላትና በብዓቕምና። እወ፣ ኣብ መወዳእታ ከዓ ትሓትት ትኽእል እዩ። I mean, you can ask, what is art at the end of the day? ሕጂ ኩሉ ሰብ ሲ ነናቱ ምርዳእታ ኣለዎ። ኣለዎ። And art is እቲ ናይ ውሽጢ ናብ ደገ ዘውፅኦ ነገር እዩ። ሕጂ ኩሉ እንድሕር ስክፍታ፣ እንድሕር ጭክን፣ if you have like Stress. Stress ገለ መለ ብኣርት ኩሉ ተውፅኦ ትኽእል እዩ። You can release it. ናፃ ትገድፍዮ። የሕውየካ እዩ ኸ። እወ፣ ራይ እንዶ ሙዚቃ ክትሰምዕ ከለኻ ሲ ወላ እቲ ረባሺ ሙዚቃ ዝበሃል ከምዚ ሓሪቕካ፣ ኣነ ናብ ሙዚቃ እየ ዝጎይ ስትረስ ክኾን ከለኹ፣ ዎክ ክገብር ሙዚቃ ጥራሕ እየ ዝውዕል። And it's ሙዚቃ ክሳሰንስኺ ንባዕልኺ ምሽ ኣብ ውፅኢኺ ዓቢኺ። ሕጂ ትዝክሪ እቲ ቀደም እሱ እኳ ንናትና ከምዚ መግቢ ከምዚ ሓይሊ ዝህበኒ ንዓይ personally ሙዚቃ ናይ ሜዳ ክሰምዕ ከለኹ Yeah, it's different. ከመይ ገይሩ ከምዚ it's power. It is, it is. Right? It is. And ኣነ ክብል ይኽእል እየ ኣብ ወፃኢ ብዘይ ሙዚቃ ናይ ኤርትራ ኣይምስሃለኹን። It's really It helped. Yeah, and I think ኣነ personally ክሳብ ሕጂ actually ክትሓስቦ ከለኹ ሲ እቲ ናይ ገድሊ ደርፍታት ኣብ ሜዳ ተዓብየ ተወሊደ ዓብየ ኮንኩን ኣትዩኒ ቦሎኛ እየ ንዓይ ሰብ ገይሩኒ ብደርፍታት ተላሊዓ ክንሰምዕ ከለና ናፅነት ምስ መፀ በዓል ወዲ ፈራዳይ ሆስት ክገብሩ ከለዉ በዓል ሊንጎ ክዛረቡ ከለዉ ካብ ሽዑ እዩ embedded ዝኾነካ፣ so it's stuck። ኣነ ክሳብ ሕጂ ናይ ሜዳ ናይ ወዲ ኩሉ ወሊዐ ኣውገት ክሰምዕ ክእል እየ፣ ፈጮ ክሰምዕ ክእል እየ፣ and it gives me like ነብሰይ ከም shivers እዩ ዝገብረኒ ክሳብ ሕጂ፣ it gives me goosebumps till now. And I don't want ከዓ እቲ remastered version ኣይፈትዎን እየ ሓንሳብ ሓንሳብ። The original tape። ሕጂ ኣነ ወላ ሕጂ ስራሕ ክኸይድ ከለኹ እሰን ኣብ እዝነይ ኣእትየ እንድሕሪ ኣብ ስራሕ ከምዚ problems ኣሎ እንታይ ይስምዕ ናይ ፍሕራ ዓወት ቃልስና ሽዑ ኣነ መን እየ ኤሪትራዊት እየ። ብራቮ። Anything ሕጂ ሽዑ ነቲኦም ፕሮብለም ዝገብሩ ኣብ ስራሕ ከም ንፋስ እዮም ስጋዕ ሎሚ ንኮ ንኮ ዓወት ቃልስና እንዳሰምዐኽዮ it's like my soundtrack of the day። ሕጂ ብዘይ ሙዚቃ ብዘይ ኣርት You can't, you can't. It's ናቱ ቴራፒ ኣለዎ ንባዕሉ። ኣስመራ ተወሊድኪ ጉዕዞኺ ከመይ ይመስል ሽዑ ንቅድሚ ናብ ስደት ምኻድኩም as a family ዲኹም ከዓ ከይድኩም? እሳ ኩልኹም ዲኹም ብሓንሳብ ወፂኹም ወይ ገሊኡ ኣቦ ሓልፍ ደቁን ሰበይቱን የርክቡ ገለ? ከመይ ይመስል ጉዕዞኹም ካብ ኣስመራ? ጓል ክንደይ ዓመት ወፂኺ ካብዚ? 6 ዓመት እየ ነይረ። ንሓሙሽተ ምውዳእ ሽዱሽተ። ሽዑ ካብ ኣስመራ ኩላና ኣቦይ፣ ኣደይ፣ ሰለስተ ኣሕዋተይ ብሓንሳብ ደቂ ሸሓይ ሓሊፍና፣ ኣብኡ 3 ወርሒ ገለ ጌርና። ሽዑ ድሕሪኡ ማለት ከም ኩሉ ኤሪትራ ናብ ደገ ዝወፀ ግመል ጌርኪ ስጋዕ ሱዳን፣ ኣብ ከሰላ፣ ካብ ከሰላ ናብ ገዳርፍ፣ ካብ ገዳርፍ ናብ ካርቱም። ሽዑ ኣቦይ ግን ኣብ ገዳርፍ ኩሉ ኣጣዒሙና ገዲፉና ኸይዱ። ብመርከብ ገይሩ ናብ ዓዲ ጥልያን፣ ካብ ዓዲ ጥልያን ስዊትዘርላንድ ናብ ጀርመን ኣትዩ። ግን ሓሳቡ ናብ ኣሜሪካ ከይዱ ነይሩ። ኣጋጣሚ ግን ኣብ ጀርመን ኣብ ሃኖቨር ኣቲና። እቲኣ ዝኸፍአት ከተማ ናይ ምሉእ ጀርመን። ኣብ ዲቕ ዝበለ ዊንተር ታይም። ሕጂ በረድ ንኤስ 70 ሰንቲሜትር ዝኸውን ሃዩ ነይሩ። ሕጂ ኣነ ኩሉ ግዜ ኣይነገሩናን ናብ ስደት ኢና ንኸይድ ኣይብለካን እዩ ስድራኻ ምሽ? እቲኣ ዘላትካ ሒዝካ ትኸይድ። ሕጂ ኣነ ስጋዕ ጀርመን ኣቱ ሓቂ ዘረባ ኣይተረድኣንን ስደት ንኸይድ ከም ዘለና። ጀስት ንገይሽ ኣለና፣ ንኸይድ ኢና ዘለና። ኩሉ ግዜ ከዓ መዓስ ናብ ዓባይና ኢና ንኸይድ ኢላትኒ ከዓ ነይራ ኣደይ። እምባ እዚኣ መገዲ ናብ ዓዲ ዓባየይ ነዋሕ ኮይና። መዓስ ኢና ንኣቱ ኣብ ጀርመን ሽዑ? እምባ እንታይ እዮም እዚኦም ኩሎም ጸዓዱ፣ ካልእ ቋንቋ ደይርድኣካ። ገለም ኣብ ሱዳን ከማን ከምኡ እዩ ነይሩ፣ እቲ ቋንቋ ኣይርድኣካን እዩ፣ ግን ቀልጢፍካ ጸለምቲ ከዓ ስለ ዝኾኑ ጸለምቲ ኮይኖም ገለ ኖ ፕሮብለም። ሽዑ ግን ኣብ ጀርመን ጸዓዱ፣ ቋንቋ፣ እቲ ዌዘር ኩሉ ሓድሽ፣ እቲ መግቢ፣ እቲ ጨና ኩሉ ሓድሽ ይኾነካ። እንድዒ እዚኣ ነገርሲ ኣይተፈተወትንን። ሽዑ ኣብ ሃኖቨር በቃ ኣቲና ንባባ ረኺብናዮ ድሕሪ 2 ዓመት። 2 ዓመት ተፈላሊኹም? 2 ዓመት ተፈላሊና። እቲአን መጀመርታ ኣዋርሒ ከማን ኣይፈለጥናን ነርና ኣበይ ከም ዘሎ፣ ኣትዩ ድዩ፣ በፂሑ ድዩ ኣብቲ ቦታ ክበፅሖ ዝደለየ ገለ ኣይፈለጥናን ነርና። ሽዑ ድሕሪ 2 ዓመት፣ ማለት ጓል 8 ዓመት እየ ነይረ፣ ኣብ ጀርመን ኣቲና። እንድዒ ኣይፈተኽዋን ነገር። ንባዕሉ ናብ በረድ ምእታውካ you're like, we're not in Asmara anymore, we're not in Africa anymore. ፀሓይ የላን። ኩሉ ግዜ ጸልማት፣ ሰዓት 4 ይጽልመት፣ ድሕሪ ቀትሪ ሰዓት 4። ሕጂ እንድዒ ኩሉ ግዜ ነደይ ሽዓተ መዓስ ኢና ንኣስመራ ንምለስ? ነዊሕ ወሲዱለይ ክትቅበሎ ዝርድኣኒ። እቲ ስምዒታት ከምኡ ኣባኺ ጥራሕ ድዩ ነይሩስ ኩላትኩም ሓደ ነይርኩም? ኦፍ ኮርስ ማማ ዕላማ ስለ ዘሎ ትርዳእ ኣላ፣ ግን እቶም ቆልዑ ሲ ርድኦኩም ነይሩ እንታይ ከም ላይክ ኣንግዛይቲ ዶ፣ ኣንግዛይቲ እኳ ክንብሎ ይንኽእልና፣ ግን ኪሪዮሲቲ ዶ ሕዘኩም ነይሩ መዓስ ኢና ዓድና ንኸይድ ትብል? ኦር እስኺ ዲኺ ጥራሕ ከምኡ ነይርኪ? ብዛዕባኡ ተዛሪብና ኣይንፈልጥን። ኣይትፈልጦን። ኦኬ። ጽባሕ ክሓቶ። ሕተቶ። ግን ንዓይ ነዊሕ ወሲዱለይ። ሕጂ ኣብቲ ትምህርቲ ከዓኒ ኩሉ ግዜ ከም ምዕባይ ኣሕዋተይ፣ ሓወይን ሓፍተይን ብሓንሳብ ኣብ ትምህርቲ ኣትዮም፣ ኣነ ከኣ ኣብ ካልእ ፍልይ ዝበለት። ሕጂ ኩሉ ግዜ ንበይነ እየ ነይረ። ንዑ ከማን ፕሮሰስ ክትገብርዮ ይሕግዘክን እዩ። ወቲ ቋንቋ ትኽእልዮ። ኣበይ ደኣ ኢና ኣቲና፣ መዓስ ኢና ኣስመራ ንምለስ ደኣ ኣብ ሓንጎለይ እያ ተሪፋ። ትምህርቲ ምስ ኣተኺ ከመይ ተቐቢሉኪ እቲ ኮሚኒቲኡ ዝነበረ ንበሎ? ቀዳመይቲ ጸላም ኣብቲኣ ትምህርቲ እያ። ሕጂ ኣብ 78 ነይሩ ድዩ? እወ። ሕጂ እዚ ኣብቲ ሕብረተሰብ ጸሊም ሰብ ብዙሕ ኣይነበረን። ከም ቆልዓ ከዓኒ ምስ ቆልዑት ጸላም ክሪኡ ሰንቢዶም። እንታይ እያ እዚኣ ኢሎም። ካበይ መፅያ? ካበይ መፅያ? ቁሩብተይ ሕብራሲ። እንታይ ደኣ እያ እዚኣ፣ ሰብ ድያ? ሕጂ ኩሎም ክትንክፉኻ ይደልዩ፣ ጨጉርኻ ክትንክፉኻ ይደልዩ። ሕጂ ኣብቲ መፅሓፍ ክመን ገሊፀ ኣለኹ። ደይርስዓ፣ ብዙሕ ቋንቋ ኣይዛረብን ነይረ። ብጣዕሚ ተሓጒሰ ሓንቲ ጓል ክፍለይ ናብ ገዛ ዓዲማትኒ። ተፃዊተ ይፈልጥ ምስኣ ወላ ሓንቲ። ሃንደበት ንዕናይ ገዛ ምሳይ ክትፃወት ኣብ ገዛ። ጓል ጀርመናዊት እያ? ኩሎም ጀርመን እዮም ነይሮም። ኩሎም ጀርመን፣ ሓንቲ ጓል ቱርኪ። ሕጂ ኣነ ከዓ ብጣዕሚ ተሓጒሰ፣ ኦ፣ ተዓዲመ ኢለ ምስኣ ገዛ ይኸይድ። ኣብቲ ገዛ ከዓ እቱ ከይበልና ኣብቲ ኮረድዮ ኣብ መንበር ኮፍ በሊ ኢሎምኒ። ዓባያ፣ ኣባ ሓጎኣ፣ ኣዲኣ መፂኦም ኣብኡ ኮፍ ኢለ ክሪኡኒ። No. I already know where this is going. And ኣብቲ ፓርት ኣብ ከምኡ ኣይበፃሕኩን ኣለኹ ጌና፣ ግን ናበይ ትኸይድ ከም ዘላ ትርደአኒ ኣላ ድሮ እዚኣ ስቶሪ። ሕጂ ኣነ ከዓ እንታይ ሪኦም ደልዮምኒ ገለ ኢለ ገሪሙኒ። ኣብኡ ኮፍ ኢለ እሶም ከዓኒ ብየማን ፀጋም ብድሕሪት ገለመለ ክሕዙኒ፣ ጨጉረይ፣ ገፀይ። እቲ ቋንቋ ዘይርድኣኒ እዩ ነይሩ ምሽ። ሕጂ ኩሉ ግዜ እዚኣ ኒግሮ ኒግሮ ይብሎ ብጀርመን። ኣነ ከዓ ገሪሙኒ። ኣብዚኣ ኮፍ ኢልኪ ፅንሒ ኢሎምኒ። ሽዑ ተመሲሖም ከይዶም ክምስሑ፣ ተመሲሖም ወዲኦም በቃ ኺዲ ገዛኺ ኢሎምኒ። Are you serious? ሕጂ ከምኡ ነይሩ እቲ ኣቀባብላ። Are you serious? Yes, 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 yes. That happened to you? That happened. Yeah, but I mean, this is Yeah, but you know, sorry, cut off ገብረኪ ኢለ I got emotional. It's still happening till now. Of course. And ኣብ ሙቪስ ስለ ትሪኦ እቲ ስቶሪስ ብዙሕ ኣይትሰምዖን ኢኻ ከም ሰብ ኮፍ ኢሉ ክነግረካ። Sorry. Sorry, no, it's hard. ግን ትሰምዖ ስለ ዝኾንካ፣ Oh, sweetheart. No, this is a thing. Yeah, but it's hard. As a child to go through that, it's hard. እዚ 78 እዩ ምሽ? ሕጂ Sorry. ኣብዚ ኸድክዮ ከምኡ እዩ። ከም ጸሊም መጠን it's in the structure. Racism is a structure. ምሽ? ሕጂ ከምኡ እዮም ተማሂሮም ኣብቲ ደርፎም፣ ኣብቲ መዓት ደርፍታት ነይሩ። ሕጂ 10 ንኣሽቱ ጸለምቲ ትብል ደርፊ ኣላ። ሕጂ እቲ ቀዳማይ ኣብ ርስሓት ተገምጢሉ ጠፊኡ። እቲ ካልኣይ ከምኡ ካብ 10 ሽዑ መወዳእታ ኩሎም ይጠፍኡ፣ ይህረሙ፣ ይመቱ። ደርፊ ከምኡ ኣላ ናይ ቆልዑት። ሕጂ ከምኡታት ኣሎ ኣብቲ ደርፎም ይኹን ኣብቲ መግቦም፣ ከምዚኣ ከባብ ቾክሌት ኣላ። ሕጂ እሳ እንታይ ትበሃል? ገና እንዲኻ ተስምዐኒ ንዓይ ሎማ ሓንቲ። እንታይ ትበሃል? Kiss of a Negro. Oh, wow. Wow. ሕጂ ቀደም ኣብ ትምህርትና ሓደ በርስደይ ሰለብሬት ይገብር ኣሎ ገለ፣ ከምኡ ሒዞም ይመፁ። ሽዑ ንኩሎም ደቂ ክፍሊኻ ትዕድል እንድሕሪ ዓመትካ ኮይኑ። ሕጂ ከምኡ ሒዞም ይመፁ። ወይ እዚኣ ትወስዲ ወይ ከድኪ ንብስራት ትስዕምያ። You know what I mean? So it's like everyday thing. It's ወይ ከዓ ኣብ ምሕምባስ ፅሒፈዮ፣ ኣብ ምሕምባስ nobody wanted me to go into the pool with them. Into the pool because they thought they ከምዚ ሕብርኻ ይብለል። ሓደ እዩ መስሎም። Oh, Jesus Christ. ገደደ። Oh, wow. ሕጂ ቆልዓ ኣብ ጸለም ቆልዓ ኮይንካ ከምኡታት ኢኻ ትሕልፍ ኣብ ጻዕዳ ሕብረተሰብ ዝኾነ, like, white majority። ሕጂ እንታይ ዝወፅእ ካብኡ? ገዛኻ ተመሊስካ ምስቲ ማሙቕ ፍቕሪ ናይ ስድራኻ ናይ ኣሕዋትካ እሳ እንድሕር ኣላትካ you're safe. You know, and I had that. መዓት ግን ከምኡ ከዓ የብሎምን። ኣለዎ፣ ሓቃዊ። So it's a big battle. መዓልቲ መዓልቲ ቃልሲ፣ ትምህርቲ ክትከይድ፣ ስራሕ ክትከይድ። ሕጂ ዋላ ሕጂ ከማን ኣብ ስራሕ ከምኡ እዩ። ወላ ሓንቲ ኣይተቐየረን። ግን at least now at this age, you know how to battle it. You know how to deal with it accordingly, in the sense that ገለ ተይሉካስ ከም መንእሰይ ኮንካ maybe ትምልሰሉ ነርካ ትኾን፣ ሕጂ ከም ዘይትምልስ ዓለም ኣብ ምንታይ ከም ዘለኻ ስለ ትርኢ ዘለኻ። I think what made me emotional is ከምኡ ኢልካ ክትገልፂ ከለኻስ ኣብ ገለ ሙቪ ዝረኣኹ ኣሎ ፓርት ከምኡታት ኣብ ኣሜሪካን ሙቪስ፣ ወላ እቲ ፓወር ናይ ሬሲዝም ንፍለጦ ዳ እምበሪ ኣብ ከምኡ in detail ሰሚዕ ይፈልጥን ኣነ personally። I mean ኣብ ዓዲ ዓረብ ዝሰርሕ ነይረ ኣነ። ዓዲ ዓረብ ፀላም ኮይነ ኣነ ፕሮሞት ዘይኮነሉ ግዜታት ነይሩ። ካልእ ዜጋ ኢኻ፣ ፀላም ኢኻ ኣብ ልዕሊኡ። So እሱታት ኣሎ፣ ግን እዚ ይሓይሽ ቁሩብተይ ትብል ካብቲ ናይ ቀደም ዝነበሮ፣ I guess። ይሓይሽ in the sense እቲ abuse or the racism is different now. It's a bit more to your face and verbal ዶ ትብል, or is there much of a difference for you now? ሽዕኡ ይርዳእካ እዩ ከም ቆልዓ ገለስ ይፈልዩኒ ኣለዉ። ፅብቕቲ የላን እዚኣ ነገር ሲ ኣይፈተኽዋን፣ ግን እንታይ ከም ምዃና ሽም ክትብያ ኣይትኽእልን ኢኺ። I just don't like it. I hate it. እቲ ፊሊንግ ይኹን ገለመለ ምስ ዓብኻ ግን ሽም ከም ዘለዎ እቲኣ ሲትዌሽን ይርዳእካ። It's called racism. ትፈልጥ ኢኻ እቲ ታሪክ ናይ ሬሲዝም እንታይ ከም ምዃኑ ትፈልጥ ኢኻ። ሕጂ ይምልስ ይኽእል። ሬሲዝም ናተይ ፕሮብለም ኣይኮነን። ናይ ዓለም እዩ። ናይ ዓለም ዘይኮነሲ ናይ ጸሊም ፕሮብለም ኣይኮነን። ጸለምቲ or non-white people ክቕይሩ ኣይክእሉን እዮም። It's not my problem. ሕጂ ኣብ ስርሐይ ገና መዓት ሬሲዝም ኣሎ። ይጋጥመኒ እዩ። ኮፍ ኣቢለ ስሕብ ኣቢለ ግን ይነግሮም እየ። You're racist. Fix your problem. እዚኣ ፕሮብለም ዓባይ ኣላትካ። ናተይ ኣይኮነን፣ ናትካ እዩ። ናትካ እያ። ሕጂ ስኻ እንድሒ ዘለኣለምካ ሬሲስት ክትበሃል ደሊኻ ቀጽል ወይ ከዓ ተመሃር። ሕጂ መዓት ፕሮፌሰር ይኹኑ ገለመለ ይመፁኻ ክሓቱኻ፣ ኦኬ ጸሊም ከም ጸላም መጠንሲ ከምዚ ሽግር ተሕልፊ ዲኺ ገለመለ። መን እቲ መሰል ይህበካ ንዓይ ከምኡ ክትሓተኒ? እቲ ላይን ትሓልፎ ኣለኻ። ሕጂ ከምኡ ኢለ ክምልስ ይኽእሉ እየ ነቲኦም ከምኡ ዝሓቱ። ገሊኦም ከዓ ኣጥዒሙለይ ኢሎም ፍልጠት ኣለኒ ኢሎም ከምዚ ምሳኺ ኣብ ጎንኺ ዓይነት ኣተሓሳስባ ስለ ዘለዎም ከምኡ ኢሎም ይሓቱኻ። ግን እቲ ሕቶ ክሓቱኻ ከሎ ኣብቲኣ ደቂቕ ንዓኺ እንታይ ዝበሃል ርእይቶ ሓሳብ ኣብ ርእስኺ ዘለዎም ሲ it's clear። ንዓኺ ኣብ ታሕቲ ዲግሬዲንግ ይገብሩ ከለዉ ኣብቲኣ you victim። ሕጂ ይነግሮም ተጠንቀቕ፣ እንታይ ኢኻ ትገብር ዘለኻ? You degrading me, but actually you degrading yourself because you becoming a racist. I mean, you're racist anyway, right? But you're making it clear. To make it clear. And to ask me that question, you got a big problem. You got a big problem. ሕጂ ከምኡ ኢለ ይምልሰሎም፣ ሽግር የለን። ግን ኣብ ደቀይ ደቂ ኣሕዋተይ ከምኡ ክርኢ ከለኹ ይሓርቕ። How do you know ከምኡ እየ ሓተካ ሓሲበ ሕጂ። How do you handle that? Like ቅድም actually ቀዳመይቲ ሕቶ ክሓተክ ዝደሊ ሕጂ፣ ከምኡ ከጋጥመኪ ከሎ ኣብ ገዛ ትነግርዮም ዶ ነርኪ ከም ዝገብሩ? ኣይትነገርክን? የጣዓሰኪ ዶ ቁሩብተይ? No, no, no. የጣዓሰኪ። No, no. ስለምንታይ ይሪኦ እንደ ኣብ ገዛ ኣብ ስብዓታት መፂና ቃልሲ ኤሪትራ ይሪኦ እንደ እቲ ንብዓት ናይ ኣደይ፣ እቲ ኣቦይ ተሸጊሩ ከመይ ጌርካ ኻ ንዓድኻ ትሕግዝ ገለ፣ እቲ ናይ ሰውራ ኣብ ወፃኢ ኮይንካ እቲ ስምዒታት። ሕጂ ኣብቲ ናቶም ሽግር ከዓ እቲ ናተይ ሽግር ክድርብየሎም ኣይደለኹም። ኣይደለኹም፣ ኦኬ። No, ኣየጣዕሰንን እዩ። ሕጂ ከም ኣደ ኮይንኪ ከመይ ሃንድል ትገብርዮ? That's another question. ጓለይ ጓል 17 ዓመት ኣላትኒ። ሕጂ ጓል 4 ዓመት ከሎ ኣብ ኪንደርጋርተን ክልተ ሰሙን ሙሉእ ኣብ ከብዳ ሒዛታ። ጓለይ። ሕጂ ኣብ ትምህርታ ኣይትፃወትን ኢኺ ምሳና ኢሎማ። ኣብቲ ኪንደርጋርተን ጸላም ኢኺ፣ መሰል የብልክን ምሳና ክትፃወቲ። ክልተ ሰሙን ከምኡ ኣሸጊሮማ። ሕጂ ሓደ ምሸት ትጥምተኒ ትጥምተኒ፣ ማማ ምስ ዓበኹ ከማኺ ድየ ክመስል ኢላትኒ። ጓለይ። እንታይ ማለት ዲኺ ኢለያ። ቀያሕ እያ። ከማኺ ክጽልም ድየ ኢላትኒ። Maybe. ኣይመስለንን። I really don't know yet. እንድዒ። ፀሓይ ፀሓይ ተዘይኸይድኩስ እወ በለያ። ኢሂ ኢለያ። ሽዑ ክትበኪ ጀሚራ። ክጽልም ካብዚ ንላዕሊ ኣይደለኹን። ኢሂ። ምንጋር ኣብያትኒ። እንታይ እቲ ፕሮብሌም? ጸኒሓ ነጊራትኒ፣ ኣብቲ ኪንደርጋርተን እተን ቆልዑት ከምዚ ከምዚ ኢለን ምጽዋት ኣብየናኒ፣ ኣብቲ ኩርናዕ እየን ጥራሕ፣ ገለ መለ። መጽያ። መጽያ። ሕጂ ኸኣ ናብ ጓለይ ክትነጥር? ኦኬ። ኢደይ ሰብሲበ፣ ንጽብሒቱ ናብቲኣ ዳይሬክተር ከይደ፣ ነጊረያ፣ ስምዒ፣ ኣብዚ ሰንቸሪ 2021 በጺሕና ገለ መለ፣ ኖ፣ ቅድሚኡ ነይሩ። ከምዚስ ኣብ ትምህርትኺ ክርከብ ክጋጠም፣ fix it። ሽዑ ንሳ ከማን ገሪምዋ ሰሚዳ፣ መጻሕፍቲ ኣዚዛ ብዛዕባ ጸሊም ምዃን፣ ብዛዕባ ጻዕዳ፣ about melanin፣ እንታይ ከም ምዃኑ፣ ባዮሎጂ ገለ መለ፣ ነቲኦም ቆልዑት ኮፍ ኣቢላ ክትምህር ጀሚራ። At least። ኣነ ኸኣ ብልበይ ሓሲበ፣ ንዐን ክቕይረን ኣይክእልን እየ። ሓንቲ ክገብር ዝኽእል ንጓለይ ክቕይራ፣ ክምህራ ዝኽእል። ሕጂ ኮፍ ኣቢለ ይምህራ። ጸሊም፣ the darker the better፣ ሜላኒን እዩ። ሕጂ ሃይ ሜላኔት እንድሕር ኮይንካ፣ ጸሓይ ወላ ሓንቲ ክትገብረካ ኣይትኽእልን እያ። ሓይሊ እዩ፣ ጽልምስ ሓይሊ እዩ ኢለ ከምኡ ይነግራ። ሽዑ ድሕሪ ገለ መለ ግዜ ኣብቲ ፕሌይግራውንድ ደገ ንጻወት ነርና። እቲአን ቆልዑት ከምኡ ዘሸግርኣ ዝነበረ መጺአን መዚ ጎነይ የካብባኒ። ሽዑ ከምዚ የብላኒ። ብስራት ኢለናኒ። እሂ፣ ኣነ ኸኣ ሓያል ክኸውን ደልየ ከማኺ ኢላትኒ። ክጽልም ደልየ። ኦኬ፣ በጺሑ እቲ መሰጅ በጺሑ። ኦኬ፣ በቃ፣ ተወዲኣ። ሕጂ ከምዚ ኢላ ክስታይ እኳ ኣላ፣ ዩ ኖው፣ ማማ ከምዚ ኢላትኒ ኢላ፣ ኣነ ክጽልም እየ ኢላ ኣላ፣ ተዛሪባ። በቃ፣ ሕጂ ካብኣ ድሕሪኣ ወላ ሓንቲ የኹርዓ። ናብ ጸሓይ ሕጂ ከማን ባጽዕ ክትከይድ ደልያ ክትጽልም ደልያ ገለ መለ የኹርዓ። እንታይ ሮል ነይርዋ እሳ ኣብቲ ክትጽሕፊ ከለኺ መጽሓፍኪ ጓልኪ? እቲ ዝዓበየ። Yeah. What was her role? The biggest role. ኩሉ ግዜ ንባባ እየ ዝሓቶ ነይረ። ታሪኽ ናይ ስድራና፣ ታሪኽ ናይ ሰውራ፣ ከመይ ጌርካ፣ ቀደም እቲ መናፈሻ ነይሩ ኣብ ኣስመራ፣ መናፈሻ። ኣብኡ እቶም ጀጋኑ ፈዳይን ይራኸቡ ነይሮም፣ ገለ እዚ ኩሉ ታሪኽሲ ንኢለን ነደይ ንኣቦይ ጸሓፍዎ ይብሎም ኩሉ ግዜ። ሕጂ ኣጋጣሚ ሓሚሙ ክጽሕፎ ኣይከኣለን። እቲ ታሪኽ ናይ ኣቦታትና፣ ኣዴታትና፣ ናይ ኣቦሓጎታትና፣ ናይ ኩሎም ኣንሰስተርስ ኣበይ ኣሎ? ሕጅስ ይኸዱ ኣሎ። ታሪኽ ኤሪትራ ከዓኒ መዓት ታሪኽ እዩ ዘለና። ኢምፖርታንት ንዓድና፣ ንደቅና፣ ደቂ ደቅና ጥራሕ ደይኮነስ ንዓለም። ንዓለም ዓቢ ታራ ዝጻወት ታሪኽ ኣለና። ሕጅስ መዓስ እዩ ዝጸሓፍ? ግን ከኣ ይፈልጥ፣ anything, I can't wait. ክጽበ ኣይክእልን እየ። እቲኣ ትከኣለኒ ኣነ ክገብር ኣለኒ። ሕጂ ጓለይ ታሪኽ ናይ ኣቦኣ፣ ኣቦሓጎኣ፣ ዓባያ፣ ኣኮታታ ገለ መለት ክትፈልጦ ኣለዋ። ክትፈልጦ ኣለዋ። ኦኬ፣ ክጽሕፍ ኣለኒ ኢለ ጽሒፈ። So she was my inspiration. ከም ኣደይ ኣቦይ ኢንስፒሬሽን ዝኾኑ። And anyone ህይወቶም የሕሊፎም ንዓና ነዚ ክንረክብ። ክንረክብ ኣነ እየ ክንብል ብሰንኪ እቶም ዝሓለፉ እዩ። ዝሓለፉ እዩ። So ነቲኦም መጻኢት፣ እቲኣ መጻኢት ጓለይ እያ። ካልኦት ደቀይ፣ ደቂ ኣሕዋተይ፣ ደቅኺ፣ ደቅና። And ጸሓፊ። Yeah, I know። ከብል፣ it's funny፣ ከምኡ እንዳበልክ ዝሓስብ እውን ኣለኹ። ቅድሚ ሕጂ እውን ከምኡ ምፂእናዮ ነርና። I think እቲ ሃምብል ምዃና ብሓደ ወገን ሃምብል እዮም ኣቦታትና። ኣቦኺ፣ ኣቦይ፣ እቶም ኣዕሩኽቶም፣ እቶም ብህይወት ዘለዉ ሕጂ። ከምኡ ኢለኪ እየ ብቐዳማይ፣ ጸሓፍዎ ክትብል ከለኻስ ከምዚ፣ "ኖ፣ ኖ፣ ደሓን እዩ። ዋ፣ ኣበይ ክንኸይድ ኣለና?" እብሉኻ። You forget that life catches up። እታ ዝሕለፍ ሓሊፎም ኣብዚ ጠጠው ኢሎም ስለ ዘለዉስ ከምዚ ኣለና ትብል። ግን መዓልታዊ day to day ሲ እታ ህይወት ትኸይድ እያ ዘላ። ጸሓፍዎ ክትብሎም ከለኻ ከምዚ፣ ወላ sometimes in detail ከማን ኣይጽሕፉልካን እዮም። So I bumped into ኣለምሰገድ ተስፋይ ኢለ ናይ ሒዘዮ፣ I said, "Listen." ሓደ ታሪክ ናይ ኣቦይ ጥሩይ ጌርካ ትፈልጥ እስኻ ኢኻ፣ ትፅሕፈለ ኢኻ ወይ ኢንተርቪው ክገብራ። ኦኬ ኦኬ፣ ደውለላ። I was like, "Here we go again with ደውልለይ ደውልለይ እንዳበልካ ትጠፍእ እታ መዓልቲ። ግን I think having a child now፣ ወደይ ሕጂ እንዳዓበየ ባባ ስእሉ እንዳረኣየ ክኸይድ ከሎ፣ ኣቦይ ክብለኒ ክጅምር ከሎ፣ it builds something inside of me ሕጂ ንዓይ። And I want him. So like ከምኡ ምባል ኩንሲ ከምኡ ኢኻ ሓስብ ፀኒሐ። ናይ ጓልክ ክትዛረበ ከለኽስ ኣስ ናይ ወደይ ሓስብ ፀኒሐ እሞ፣ ከምቲ ስኺ ንዓና እውን ኢንስፓየር፣ ጓልክ ኢንስፓየር ጌራ ዘፅሓፈት፣ ግን ንሕና እውን ከምኡ ኢንስፓይሬሽን ካብቶም ደቅና ወሲድና ክንገብራ ኢና። It's gonna take time ግን ክትግበር እያ። መዓስ ፓብሊሽ ጌርክያ ብዳች? ወርሒ 5 22። ኦኬ። ትራንስሌት ምትርጓም ክንደይ ወሲዱልክ ግዜ? I know so ይኮንኩን ተርጓሚት፣ ፀጋይ፣ ኢንጂነር ፀጋይ ኢንጂነር ፀጋይ እዩ ተርጊምዋ። ኣተርጊምዋ። ክንደይ ግዜ ወሲዱሉ ክትርጉማ? ቀልጢፉ እዩ ኣተርጊምዋ፣ ቅልጡፍ እዩ። ቅልጡፍ እዩ። ብእስኪ 8 ወርሒ ገለ ትኸውን። ኮንቪንስ ክገብረኪ ነይርዎ ዶ እሱ፣ like ናብ ትግርኛ ክንትርጉማ ነቲ ኤርትራዊ እውን ከንብቦ ዝበለሉ, or you already had your mindset? I mean, for me ንዓይ ከም ሕልሚ እዩ ኣብ ትግርኛ ተተርጊማ፣ ኣኮታተይ፣ ሓትነታተይ፣ I mean any Eritrean ኣብ ዓደይ ከንብባ ክኽእል ሲ ሕልሚ እዩ። He needed no need to convince me. ሕጂ ብጀርመን መን እዩ ጀርመን ዘንብብ? መን እዩ ጀርመን ዝዛረብ? ኣብ ጀርመን፣ ስዊትዘርላንድ፣ ኣውስትሪያ፣ በቃ ካሊእ የለን። ሕጂ ኤርትራ ግን፣ ኤርትራን ኣብ ዓለም ኢና ፋሕ ኢልና። Everywhere ዘሎ። ሕጂ no ዓቢ ሕልሚ። How was the reception by non-Eritreans? ኤርትራውያን ዘይኮኑ ዜጋታት ከተመረቕ እያ ከለኻ ከመይ ነይሩ እቲ ናቶም? It was good. It was good. ተንቢዶም ዶ ገሊኦም? ከምዚ እዩ ድዩ ታሪክ ዝበለክ ሰብ ዶ ነይሩ? ያ፣ ዘይፈልጥዎ፣ ከምዚ ዲኺ ኣሕሊፍኪ ገለ ዘይፈልጡ መዓት ነይሮም። ካብቲኦም ዝፈልጡኒ፣ ካብቲኦም ዘይፈልጡኒ ከዓ ኣይፈልጡንን እዮም። ዘገረምኒ ግን ገሊኦም መፂኦም ተንኪፋቶም እያ፣ ብዛዕባ ሬሲዝም ይፅሕፈት ምሽ ተንኪፋቶም። እወ፣ ግን ኣነ ከዓ ናብ ኣፍሪቃ ክኸይድ ከለኹስ ደድሕረይ ይጎዩ፣ ፃዕዳ ይብሉኒ ገለ መለ። That's different. You can't compare that. At all. At all. At all. At all. ሕጂ ከምኡታት ኣሎ ዘይተረድኦም። ግን no, it was well received and the publishing house, Penguin Random House, sub publishing house ናይ ጀርመን፣ ጎልድማን ሽማ፣ እሶም ባዮግራፊ ጥራሕ እዮም ፓብሊሽን ዝገብሩ። ሕጂ እሳ ከምቲ ዝበልኩኺ ኩሉ ግዜ ባባ ወይ ኢለን ክፅሕፍ እየ ትደሊ ነርክ። ትደሊ ነይረ። 87 ሜላ ከይደ ነይረ ምስ ቀያሕቲ ዕምባባ። እወ፣ ሕጂ ሽዑ፣ ካብ ሽዑ ጀሚረ ዳይሪ ይፅሕፍ ነይረ። ካብኣ ጀሚረ ክልተ ኣለኒ። ሕጂ ኩሉ ግዜ ይፅሕፍ እየ፣ ዋላ ናብ ወፃኢ ምስ ቀየርኩ ገለ መለ። ሓደ መዓልቲ መፅሓፍ ክትከውን ግን I didn't even dare to think about it. ጥራሕ ናይ ባባ ናይ ኢለን ከምኡ ትሓስበን ነይረ። ሽዑ ብናይ I'm a fashion designer. ሕጂ በቲ ናይ ሌብል ኢንተርቪውስ ገለ መለ ነይሩኒ። እቲኣ ሓላፊት ናይቲ ጎልድማን ፓብሊሽንግ እቲ ኢንተርቪው ምስ ኣንበበት ፅሒፋትለይ፣ "Would you like to write a book about your life?" ኢላ ፅሒፋትለይ። ባ። What is she on about? What life? This is crazy. ሽዑ ሓሲበ ነዊሕ፣ ሓቂ ክዛረብ ነዊሕ ሓሲበ። I mean ናይ ኣቦይ ህይወት ታሪክ ዘይፀሓፍኩስ ክፀሓፍ ቅድመይ ነይርዎ። ናተይ ግን ጥር ኢለ ከመይ ገይረ? So ነዊሕ ሓሲበ። የሕዋተይ፣ ስድራይ፣ ኖ፣ ጸሓፊ ዕድል እዩ። ፓብሊሽንግ ሃውስ መጺኡ ከምኡ ክሓትት ከሎ። And the biggest publishing house. It's the biggest. Sorry. እንድሕር ክጽሕፍ ኮይነ ግን I don't wanna have a ghost writer ኢለዮም። ስለ እቲ ቢዮግራፊ ብጎስት ራይተር ዝተጻሓፈ ኩሉ ግዜ ሕደ እዩ። እቲ ስምዒት፣ እቲ ኤነርጂ ገለ ኩሉ ግዜ ሕደ እዩ። እንድሕር ክጽሕፍ ኮይነ ባዕለይ እየ ጽሕፍ ኢለያ። እሞ ጽሒፍኪ ትፈልጢ ዲኺ ኢላትኒ። Just diary. ኦኬ፣ 30 ገጽ ጸሓፊ። ክንፍትኖ። ሽዑ ንሪኦ፣ ድሕሪኡ ንዛረብ ኢላትኒ። ኦኬ፣ fair enough። 30 ገጽ ጽሒፈ ሰዲደሎም። ኦኬ፣ I like the harmony, the drama ገለ መለ። ጸሓፍያ ባዕልኺ ኢላትኒ። ሽዑ ኣብቲ እዋን ፓንደሚክ እዩ ነይሩ። Okay. We had a lot of time on our hands. Time to write. We had a lot of time on our hands. So ዓመትን ፈረቓን ጽሒፈ and yeah, that was it. What would you, I know this is probably something I should ask you later on. ብሕጂ ዝመፁ ደቂ ተባዕትዮ ደቂ ኣንስትዮ ይኹን እቲ ፕሮሰስ ናይ ራይቲንግ፣ እቲ ፕሮሰስ ናይ ፓብሊሽንግ፣ what can you share as a, let's say እቲ ups and downs ዘሕለፍክዮ ሲ እታ ስታንድ ኣውት ሞመንት ኣላትኪ ዶ? ንዕኦም maybe ኢንስፓይሬሽን እውን ክኾኖም ዝኽእል ተሃልዩ። እዚ ናይ መዓልቲ ጆርናል መጽሓፍ። Diaries. It's helpful. ኩሉ ግዜ ዋላ እንድሒ ንመጽሓፍ ሓሳባት ደይብልካሲ ንኩሉ መዓልቲ እንድሒ ገለ ሽግር ኣለካ፣ እንድሒ ሓሳብ ኣለካ ገለስ ኩሉ ግዜ እንድሒ ጽሒፍክዮ ካብቲ ናትኪ ሲስተም ተውፅዮ ኣለኺ። ሽዓ ዓፂኺ በቃ እንድሒ ፕሮብለም ኮይና ትፅሕፍያ፣ ዓፂኺ ተቐመጥያ፣ ተዓፅብያ ትወፅእ ካባኺ። So this is something ግን ኩሉ ግዜ ካብ ቀደም እያ ጀሚረ ከም ዝበልክ ካብ ሜዳ ምዃንና። ሕጂ ነዚ መጽሓፍ ክጽሕፍ ከለኹ ኩሉ ተያሪ ኣውፅአ። I just had to translate it into another kind of writing. ምጽሓፍ፣ መዓልታዊ ምጽሓፍ It helps. ይሕግዝ እዩ። እንድሒ መጽሓፍ ክጽሕፍ ደለ ሰብ ኣሎ፣ ንኩሉ ሰብ መጽሓፍ ጽሓፍ እዩ ዝብል። ኤሪትራን 6 ሚልዮን ክንደና በፂሕና? ዝያዳ እኳ 10 እኳ ቀሪብና ከይንኾነ ብል እያ። 10 ሚልዮን መጽሓፍቲ ብሕጂ ገና ክጽሓፍ ኣለዋ። Anyone can write. And yeah, challenges ኣሎ። There were no challenges. Really? Yeah. Nice. I loved it. Maybe ከዓ እቲ ፓንደሚክ ምህላው ከዓ እሱ ብጣዕሚ ይጠቕመካ እዩ። ሰብ ድድውለልኪ የለ። ኣተንሽን ክነው እዩ። Yeah. ትወልኪ ሰብ የለ፣ ናብ ዝምፅእ ዝብለኪ ሰብ የለ። ኣብ ገዛ ክትዓፂኺ ትፅሕፊ። ትፅሕፊ ጥራይ። ስራሕ ረኺብኪ እቲ ፓንደሚክ ከም ዘሎ ከማን ኣይርዳእክን። ሕጂ እቲ ክጅምር ከለኹ ፓንደሚክ ሽዓ እያ ተጀሚራ። ኣብቲ ናይ ኣስመራ ኣብቲ እዋን ተኹሲ ኣብ ኣስመራ ምስ ጀመረ ሽዑ ከምኡ ከምዚ ናይ ፓንደሚክ ገዛኻ ዓፂኻ ካብ ኣፍ ደገ ማዕፂኻ ክትወፅእ ዘይፍቀደካ እዋን ነይሩ። ሽዑ እሱ ተዘኪሩኒ። ይዝከረና ኣብ ገዛና ተዓፂና እቲ ፍርናሽ ኣብቲ ኮረድዮ ተፀግዖ። ኩሉ ማዓፁ ተዓፅዩ፣ መስኮት ተዓፅዩ ገለ እሱ ተዘኪሩኒ። So that was, I don't know, it was painful, but at the same time it was helpful. Yeah, I get it. Yeah. ሕጂ I hope ፓንደሚክ ዝበሃል ኣይመፅን እዩ ድሕሪ ሕጂ፣ ግን ግዜኻ ወሲድካ ሰብ ዘይርብሸካ ቦታ ዋላ ሓንቲ ስታንሳ ትኹን፣ yeah፣ ከምዚ ሴሌብሬሽን እቲ ክትፅሕፍ ክትጅምር ከለኻ እቲኣ ተድለይካ እቲኣ ትፈትዋ ብሽኮቲ ትኹን ገለ ኣቐሚጥካ set up ትገብሮ። Set up ጌርካ ትጅምር። So it was great. It was great. I can't wait ክውዳእ። Are you still working as a fashion designer? የይን yes and there no. But that career ዋላሲ ኣሎ እቲ ስራሕ? እቲ ካሪየር ኣሎ፣ እቲ ሌብል ኣሎ። ግን እስኪ 2 ዓመት ንፈርቓን ዝኸውን ሓድሽ ስራሕ ጀሚረ። Now I'm the head of the fashion and textile department at Museum for Arts and Crafts in Hamburg. ከምዚ ሓድሽ ቻለንጅ ኣነ ደልየ። ተረዲእኒ፣ ተረዲእኒ። ኣፕላይ ገይረ፣ so I got the job. It's ኣብ ሙሉእ ጀርመን there are maybe five position like that. ሕጂ ከምዚ ዝበልኩኺ ኣብ ስራሕ መዓት ሬሲዝም ይገጥመኒ። ሓንቲ ጸላም ኣብ ሙሉእ ሙዚየም ኮይነ፣ and I have a head position. መዓት ኣለዉ ዘይደልዩኻ ኣብኡ። Yeah, of course. And so I'm there. And ዕድል ይህበኒ ዓቢ ነገር ክገብር። ሕጂ ፕላትፎርም ትረክብ። It's a big platform. It's a big playground. እቲ ኩሉ ሓሳብካ፣ እቲ ኩሉ ሳብጀክት ኣብቲ ሕብረተሰብ ናይ ጀርመን ክትዝርግሖ ዝደለኻ፣ እሳ ዓባይ ዕድል ኮይና። ሕጂ ንመጀመርታ ግዜ ኣብ ጀርመን፣ ኣብ ሃምቡርግ፣ ኣብ ጀርመን ናይ ሓደ ኣርቲስት ዓሚ ኣብ ጉግንሃይም ሙዚየም ዓቢ ኤግዚቢሽን ዝነበሮ፣ ሕጂ ንዝመጽእ ዘሎ ዓመት ናብ ጀርመን ከምጽኦ እየ። It's a huge exhibition for the first time, and his mission of this artist, who I'm not allowed to mention, is to eliminate racism. And ሕጂ ከምኡ ምስቲ ፋሽን ናተይ ዝተተሓዘ ከሎ ግን ሓድሽ ፖዚሽን፣ I'm not freelance. I'm an employee of the museum of the state, city of Hamburg. ካልእ ፖሲቢሊቲ እንደገና ሕጂ ሂቡኒ ኣሎ፣ which is great. Yeah, and it speaks volumes to be able to say I'm black and I'm doing this and that in a place where I grew up and ብዙሕ ዘሕለፍኩሉ ከምዚ ደረጃ እውን ክትበፅሕ ንባዕሉ እኮ ብዙሕ እዩ፣ ከቢድ እዩ። ኣይደልዩኻን እዮም ከዓ። ኣይደልዩኻን እዮም። ኣይደልዩኻን እዮም። At all. It's a big institution. ሕጂ ኣብ ኢንስቲትዩሽን ኩለን ብሕልፊ ሙዚየም፣ እቲ ታሪክ ናይ ሙዚየም ክፉእ እዩ። እቲ ብሕልፊ ናይ ጀርመን ታሪክ ኣብ ናይ ሙዚየም፣ ጀርመናውያን ንባዕሎም እዚ ናቶም ኮሎኒያል ሂስትሪ ኣይፈልጥዎን እዮም። ኣይፈልጥዎን እዮም። ብፍጹም ኣይፈልጥዎን እዮም። ሕጂ እንግሊዝ ይኹን ጥልያን እኳ ብዙሕ ኣይነበረ፣ ግን እንግሊዝ ይኹን ፈረንሳውያን፣ ብሪቲሽ፣ እሶም እዮም እቲኦም ኮሎኒያሊስት፣ ቤልጅየም። ንሕና ጀርመናውያን ግን ዋላ ሓንቲ፣ እቲኣ ሰከንድ ወርልድ ዋር ኦኬ ከምኡ ነይራ፣ ግን ቅድሚኡስ ዋላ ሓንቲ ኮሎኒያል ገለመለ ሂስትሪ የብልናን። ግን በቲ ኦቶ ፎን ቢስማርክ ንባዕሉ ኣፍሪቃ ዝመቓቐላ ጀርመናዊ እዩ። ድሓሪ ናሚብያ፣ ታንዛኒያ፣ ቶጎ፣ ጠፊኣትኒ እቲኣ ሓንቲ፣ ግን ደሓን ኮሎኒ ከም ዝነበሮም ኣይፈልጡን እዮም። እቲ ዘስካሕክሕ ታሪክ ናይ ጀርመን፣ ናሚብያ ናማ ሄሬሮ ዝበሃል ኤትኒካል ግሩፕስ ዳርጋ ኣጥፊኦሞም ነይሮም። ሕጂ እዚ ኮንሰንትሬሽን ካምፕ ኣብ ካልኣይ ውግእ ዓለም ኣይኮነን ተጀሚሩ። ተጀሚሩ። ኣብ ናሚብያ መፈተንታ ገይሮም ነቲ ናማ and ሄሬሮ ኣብቲ ደዘርት ዓፅዮም ብዘይ ማይ ብዘይ መግቢ ከም ዝነቕፁ ገይሮሞም። ሽዑ ናይቲኦም ደቂ ተባዕትዮ፣ ኣሰብኡት ደቂ ተባዕትዮ ይበሃል። ደቂ ተባዕትዮ። ናይ ኣሰብኡት ርእሶም ሓሪዶም፣ እቲኣን ኣንስቲ ከዓኒ እቲ ስኪን ገለመለ ኣልጊሰን እቲ ርእሶም እቲ ስካል ናብ ጀርመን ሙዚየም ተወሲዱ። You know? ገና ስጋዕ ሎሚ ኦቨር 5000፣ 6000 ዝኸውን ስካልስ ኣሎ። ኣብ ሙዚየም፣ ኣብ ዩኒቨርሲቲ ክሊኒክ ኣብ ጀርመን ኣሎ። ንምንታይ ከምኡ ገይሮም? ጸሊም ደንቆሮ ከም ምዃኑ ሜዥርመንት። That's the concept of racism. ኮሎኒያሊዝም ምእንቲ ከፍቅደሎም ምእንቲ እወ፣ ንዖም ንኽጥዕሞም። ንዖም ክጥዕሞም። ሕጂ ስጋዕ ሎሚ ስካልስ ናይ ናሚብያን፣ ናማ ኤንድ ሄሬሮ ኤንድ ታንዛኒያ ኣብ ጀርመን ሙዚየም ኤንድ ዩኒቨርሲቲ ክሊኒክ ኣሎ። ሕጂ እቲ ታሪክ ናይ ሙዚየም ክፉእ እዩ። ኣብቲኣ ተሕምሙን ከዓ ጠዊቕካ ኣነ ሕጂ ኣትየ መፅእ ኣለኹ። It's my right to be here. I gonna tell your story, basically. So it's tough. Yeah, it is. But it's needed. It is. Oh, yeah. ሕማቕ። Yeah, sorry. No, it's fine. I'll be traumatized for a few days, but I'll get over it. No, it's horrible. What are your hobbies? Let's go on a lighter note. ካብ ሬሲዝም ንውፃእ፣ ካብ ስካልስ ንውፃእ ሓንሳብ። እንታይ ትገብሪ ትፈትዊ ኣብ ነፃ ግዜኺ? ንስኺ ብስራት, without the family, husband and daughter ዘይብሉ። Yeah. What do you like to do apart from listening to music? Okay, problem is I made my hobby to my profession. Okay. So I love writing. I think, yeah, I don't think it's a problem. Yeah, okay. I mean, it's not a problem. It's a gift, actually. It is. It's, yeah, my hobby is writing. My hobby is reading, listening to music, and yeah, so, I mean, How do you drawing sometimes. Yeah, drawing is there. How do you balance ህይወት? ህይወት ክብለካ ከለኹ ኣደ ምዃን፣ በዓልቲ ቤትን ሰብኣይኪ ምዃንኪ፣ sorry፣ ስራሕ ምስራሕ። How do you, ከመይ ጌርኪ ባላንስ ትገብርዮ? ገሌና ንኸምኡ ዝተሰራሕና ኣለና፣ ገሌና ንኸምኡ ዘይተሰራሕና ኣለና። ገሌና ንእሽተይ ሽግር ከተጋጥመካ ከላ ወይ ከምዚ ኡፍ ንብል ኣለና። እብለኪ ነይረ፣ ናትኪ ኤነርጂ፣ እቲ ናትኪ መንፈስክስ ካልሚንግ እዩ ብስረይ። You're very calm. I'm so calm. You are very calm. ኣብ ሜዳ ሳጓ እንታይ ይብሉ ነይሮም? ማለት ኣብቲአን ወርሒ ሜዳ ዝነበርኩ። ሜዳ ሳጓ። ሰላሕታ ወርሒ። ኣይ፣ ሰላሕታ ወርሒ። ናይ ሜዳ ሳጓ ከዓ ተሒዛ ሒዛ እያ። ንዓን ካብዚ ኣይነውፃን ኢና ደኣ እምበሪ፣ of course፣ ምስ ተራእየና። It's out. It's out there, it's there. How do you find balance in life? Well, as I said, ስራሐይሲ ሆቢ ናተይ ነይሩ። ሕጂ እቲ ሆቢ ናተይ ስራሐይ ገይሩ። And ግደፊ ንክሰርሕ፣ then I'm balanced. Okay. And ጓለይ ከዓ ጥዕምቲ እንድያ። She loves what I do. ሕጂ እንድሒ ኣብቲ ናይ ሞዳ ገለ ኮይኑ ንዒለ ይኸድና፣ ኣብና ሳቅን እያ ብኣ። ኩሉ ተሓዊሱ እዩ። And yeah, my husband, he is always part of my job. ኩሉ ተተሓሒዙ እዩ። He's a big supporter እዩ። Also, yes. ይጠቅም እዩ ከዓ መሰኒ፣ ከምኡ ዓይነት ባክቦን ክህለካ፣ ዓንዲ ሕቖ እውን ክህልወካ ይጠቅም እዩ። ናይ ግድን። ይጠቅም እዩ። ኖ ተዝብለኪ ነይሩ፣ እንታይ ከምኡ ትሓስቢ ዶ? ኖ፣ ኖ፣ ኣይትፅሓፊ፣ ፎከስ ኦን ውላድና ምዕባይ ገዛ፣ እታ ስራሕ ተዝብለኪ። ኖ በኪ። የለኹን ኣብዚ ማለት እዩ። ኖ፣ ኖ። It's ከም ዝበልክ ከዓ መጀመርታ ኣነ እየ። ኣነ እየ። ኣነ እየ። ሕጂ ኣነ ናተይ መሰለይ፣ I mean፣ ጋሻ ኢና ኣብዚ ዓለም፣ ምሽ? ሕጂ እቲኣ ከምዚ ሕጂ ናብ ኣስመራ መፂና ዘለና፣ ኣብ ኤርትራ መፂና ዘለና፣ ከም ጋሻ መፂና። ሕጂ ኩሉ ፀፅብቑ ክትገብር ትደሊ። ኩሎም እቲኦም ትፈትዎም ሰብ ክትረክብ ትደሊ። ህይወት ከምኣ እያ በቃ። እቲ ፀፅብቑ ክትገብር ፈትን። ኣነ ከዓ ምንታይ ይኣምን? ኣብ ፍቕሪ። ሕጂ ፍቕሪ መፍትሕ ናይ ኩሉ እዩ። እንድሕር ገለ ሽግር ኣላ፣ ብፍቕሪ ክትፈትሕያ ትኽእሊ። ኣብቲ ካፕል ላይፍ እንድሒ እቲ ሓደ ከምዚ ትግበሪ፣ ከምዚ ትኹን እንድሕር ብለካ ኮይኑ የለኽን ማለት እዩ። ሕጂ እቲ ኣነ ክትብሊ ዕላማኺ ክትከውን ኣለዋ። ሓፃር ግዜ ኢና ዘለና። So ሎሚ ኣለና፣ ፅባሕ የለና፣ ንስ ኣይንፈልጥን ኢና። ሕርቃን፣ ድፍረት፣ ስደት፣ ኤርትራ፣ ጀርመን፣ ጥበብ፣ ፍቕሪ። ኦብቪየስሊ ኩለን ኮምባይን ኮይነን እታ ታሪክ ግን ድያ። ስለምንታይ ግን ስፐሲፊክሊ እዚአን ፓርትስ ኣብቲ ካቨር መሪፅክየን ኣለኺ? ማለተይስ ኣነ እየ ኢልኪ ሽምኪ ፅሒፍኪ ጥራሕ እውን ምገደፍክያ ነርኪ። እንታይ እያ እታ ሜይቢ ሞር ብዳች ድዩ ሞር ክብደት ክህልዋ ዲኺ ጌርክዮ? ኖ፣ ኖ፣ እቲ ነፍሲ ወከፍ፣ እቲአን በብዓይነትን ቃላት፣ ሕጂ ሕርቃን። ሕርቃን ከም ሕማቕ ነገር እዩ ዝረአ፣ ምሽ? ንዓይ ብወገነይ ግን ከም ሓደ ነገር ፅቡቕ እዩ። ብኸመይ? ብኸመይ? ሓይሊ እዩ። ሕጂ ኣብ በብዓይነቱ ሲትዌሽን ሓሪቐ ነይረ፣ ግን እቲ ሕርቀትሲ ካብቲ ሕርቀት ንላዕሊ ናብ ሓደ ጽቡቕ ቦታ ኣብፂሑ። Okay, okay. ተረዲእኒ። Yeah, I get it. You know what I mean? Like, Yeah. it's a power. Yeah. ሕጂ ከም ቱል ጌርኪ ናብ ሕማቕ ካ ይወሰድክዮ፣ እቲ ሕርቃንካሲ፣ ሓንሳ ሓንሳ እቲ ሓሪቕካ። ሕርቃን፣ ሕጂ ሕርቃን ከም ናብ ክሪኤቲቪቲ ትወስዶ ትኽእል። ትወስዶ፣ ኦኬ። ሕጂ ምስኡ ተተሓሒዙ። ኦኬ። መዓት ነገር ካብ ሕርቃን ዝኸውን ተበጊሱ ናብ ሓደ ጽቡቕ ቦታ ጽቡቕ ነገር ከይዱ። ፍቕሪ? ፍቕሪ ከምቲ ዝበልኩኺ፣ እቲ ናትኪ ፍቕሪ፣ እዚ እቲ ፐርሰናል ፍቕሪ ድዩ ወይስ ፍቕሪ ብሓፈሽኡ? ብሓፈሽኡ፣ ኦኬ። ግን ኣብ ምንታይ ኢኻ ትጅምር እቲ ፍቕሪ? ኣብ ነብስኻ። ነብስኺ እንድሕር ትፈትውያ ኮንኪ፣ ፍቕሪ ምፍታው፣ it's the same, right? Liebe, love, self love. ሕጂ እንድሕር ሰልፍ ላቭ ኣለኪ፣ ቦታ የብሉን ጽልኢ። ሕጂ ኩላህና እንድሕር ሰልፍ ላቭ ኣለና፣ በየን መጺኡ ጽልኢ ክመጽእ? ኣይርዳእካ። ስፍራ ኣይረክብን። ሕጂ ኣብኡ ይኣምን እየ፣ ኣብ ሰልፍ ላቭ። ሕጂ ንደቅና እንድሒ ሰልፍ ላቭ ምሂርናዮም፣ ኣብ ጽልኢ ኣይበጽሑን እዮም። So that's, I believe in that. Okay. ድፍረት? ድፍረት፣ ድፍረት ልክዕ ዶ እቲ ሙት። ኦኬ፣ ሙት። ኣብ ጀርመን፣ ብጀርመን ቃል ሕጂ ጽቡቕ እያ ትሰርሕ። ሕርቃን ቩት። ቩት። ኦኬ። ሙት። ድፍረት ከኣ ሙት። ሙት። ኦኬ። ሕጂ እቲኣ W and M እንድሕር ለዊጥካያ ሓንቲ ቃል እያ ትኸውን። ኦኬ። ብኸምኣ ተጻዊተን። ኦኬ። ግን ድፍረት ሓንሳብ ብሕማቕ ከማን ይረኣዩ ድፍረት፣ ግን ሓደ ጽቡቕ ነገር እዩ። ንሓደ ነገር ዘይደፈርካዮ ክትጠዓስ ኢኻ ሓደ መዓልቲ። ብራቮ። ሕጂ ኣነ ኣብ ህይወተይ ይብል ኩሉ ነገር ደፊረ ክገብር ይደሊ እየ። ስለ ኣብ መወዳእታ መዓልተይ ክጠዓስ ኣይደልን እየ። ተጣዒስካ ኣብ ጣዕሲ እንድሕር በጺሕካ እታ ዝኸፍአት እያ። ዋጋ የብሉን። ሽም የብሉን፣ ዋጋ የብሉን እቲ ነገር ዝገበርካዮ። ሕጂ ብኸምኡስ የድልየካ እዩ። ካልእ? ብስራት ነጋሲ። ኣነ እየ። እወ፣ ኣነ ሕጂ ብኸምኡ እንደ ከምቲ ዕላል ዘካየድናዮ ኣብ ኢንስታግራም ኣነ ንስኽን፣ ብስራት ሓፍተይ ምዃንኪ ከይፈለጥኩ ሲ ዕላል ከፊተ ምስ ሓንቲ ፈለው ኤርትራዊት ዲዛይነር ኢለ እየ ዕሊለ። ከማን ኢለኪ፣ "I would love to wear your designs" ኢለኪ ሽዑ ርእየዮ ሲ። ዋይ ብስራት ነጋሲ፣ ብብስራት ተስፋይ ዘይምኸደት? ብብስራት ተስፋይ ኣብ ኤርትራ ተወሊደ፣ ዓብየ፣ ናብ ስደት ከድና። ኣብ ጀርመን ምስ በጻሕና፣ ሽም፣ ፋሚሊ ሽም ናትካ እንታይ እዩ ተባሂሉ ተሓቲቱ ኣቦይ። ኦኬ። ሕጂ ኣብ ጀርመን ብፋሚሊ ኔም ኢኻ ትኸይድ። ፋሚሊ ኔም ከዓኒ ብክንደይ ጀነሬሽን ዝተዋሃብካዮ ኔም እዩ። ከምኡ የለን ኣብ ናትና ባህሊ፣ እወ። ምሽ? እወ። ሕጂ ባባ ሓሲቡ፣ ኦኬ፣ ተስፋይ ገብረስላሴ እዩ ሽሙ፣ ነጋሲ ከኣ ግራንፓ። ከም ፋሚሊ ኔም ንወስዶ ኢሉ። ኦኬ። ሕጂ ኣነ ንምንታይ ነጋሲ ኢለያ? ከምኡ እየ ዝጽዋዕ። እወ። ብስራት ነጋሲ ዝጽዋዕ። እቲኣ ናተይ ሌብል ከኣ ነጋሲ እያ ትበሃል። ሕጂ ኣብ ትምህርቲ ክኸድ ከለኹ፣ እቲ ሽም ነጋሲ ኣብ ጀርመን ብጣዕሚ እያ ትጎድኣካ። ኦኬ። ናብ ፓሪስ ምስ ከድኩ ግን ሰብ ፈትይዎ። ኦኬ። ኣብ ጀርመን ኒግሮ ኔጋ እዩ ዝበሃል። ኦኬ። ኔጋ እዚ ከዓኒ እስኻ ማለት እዩ። ሕጂ መምህር ይኹን ተማሃሮ ይኹን ኣብ ትምህርተይ ኩሉ ግዜ እቲኣ ኔጋ በቲኣ ሽመይ። ግን ሽመይ ኣይቅይር ኣየብል ምእንቲ to top everything, my label ነጋሲ ሽማ። ያ፣ መልሲ መሊሰያ ግን ናብ ካልእ ከይደ። ናብ ካልእ ኣርእስቲ ትቕጽሊ ኣለኺ። Go ahead. So, ብብስራት ነጋሲ ኮንፊውዝ ዝገብረኪ ሰብ ኣሎ ሜይቢ፣ ከምዚ ኣነ ዘጋጠመትኒ ሕጂ ብብስራት ጓል ኣቦይ ተስፋይ ምዃንኪ ኢና ንፈልጥ ንሕና። ሓውኺ ብሕልፊ ንሓፍትኺ ትፈልጥ ተኾይንካሲ፣ እሶምስ ብሽም ተስፋይ እዮም ዘለዉ። ዋላ ኣብቲ ሶሻል ሚድያ እውንሲ ናይ ሓውኺ። እወ፣ እወ። ግን ኣብ ጀርመን ኣብ ፓስፖርትና፣ ኣብ ኩሉ ኦፊሻል ዝኾነ ብነጋሲ ኢና። ሕጂ፣ እወ፣ that's why ሕጂ ናትኪ ከምታ ዝበልኩኺሲ፣ ዓንቱ እንዳዓለልክንስ ሊትራሊ እኮ I was like ኣሃ ገለ ገለ እኮ ትዝ እኮ ኢሉኒ። ሕጂ ተረዲኡኒ because we talked about you working in a museum and everything. So that's why I was just like, oh, That's her. That's her. That was like a year and 2 years ago or something. Yeah, we were chatting on Instagram. Okay, it's me. Hello. Hi, nice to meet you. እንኳዕ ደሓን መጻኺ። How does it feel to be home? Amazing. How does it feel to have መመረቕታ መጽሓፍ ኣብ ዓድኺ ክትገብርዮ? እንታይ ይስምዓኪ ኣሎ? ኣነ ከምዚ ክንላገጸሉ ዝቐነና እኳ ጋሻ ኢኺ ዘለኺ ኣብቲ መደብኪ። ይርደአኒ እዩ። ግን እንታይ ይስምዓኪ ኣሎ? ሙሽ ንሓልም ኢና ሕልሚ። ሕጂ ኣብቲ ሕልሚ ከማን ኣብቲ ሕልመይ ናተይ ክሓልሞ ኣይደፍርን። ምድፋር እናበልና እታ ድፍረቱ። ኖ፣ ዓቢ ሕልሚ፣ ካብ ሕልሚ ንላዕሊ እዩ። እታ መጽሓፍ ናብ ትግርኛ ብሕልፊ ናብ እንግሊሽ ናብ ፈረንሳ ዋላ ሓንቲ። ሰከንደሪ እዩ። ያ። ሰከንደሪ። ኣብ ትግርኛ ክትርጎም ግን ካብ ሕልሚ ንላዕሊ። ሕጂ ኣብ ኤርትራ ኣብ ዓደይ ኣብቲ ተወለድኩሎ ቦታ መጺአ መጽሓፈይ ከመርቕ። It's powerful. ያ። That's powerful. ኣብ ደገ ክእዝዝ ተደልዩ ሰብ ምናልባሽ ኣብ እቲ ደገ ዘሎ ኦዲየንስና how can they order መጽሓፍኩም ብምንታይ ክእዝዝዋ ክእሉ? Do you have it on Amazon? Yes, it's ኣብ ኣማዞን ኣሎ። It's everywhere. It's everywhere. Okay. Okay, good. Good to know. ከም ኩሉ እቲ ኢንተርቪውስ ንገብሮ፣ your last words. My last words? Like, do you have thank yous? What's in your heart? ኣብ ልብኺ ዘላ ሕጂ። I mean, of course, thanks. I wouldn't be here ብዘይ ስድራ ቤተይ፣ ኣደይ፣ ኣቦይ፣ ኣሕዋተይ፣ ኣኮይ፣ ኣብዚ ምስ ኣለኹ። ምስጋናይ ዓቢ ካብ መወዳእታ የብሉን። ብሕልፊ ከዓኒ ከም ኤሪትራዊት ኣብ ወጻኢ ዓብየ፣ ቀያሕቲ ዕምባባ ዝነበርኩ፣ ናብ ሜዳ ከይደ ኩሎም እዚኦም ኣሕዋትና ጀጋኑ ኣብቲ ኣብ መወዳእታ መዓልቲ ካብ ሜዳ ወጺና ናብ ጀርመን ክንምለስ ከለና ንራኸብ ኣይንራኸብ ኣብኣ ጉድባይ ዝተባሃልናዮም ነዞም ኩሎም ከመስግን ይፈቱ። ስለ ብዘይ ብኣኦም ኣነ እየ ኣይኮንኩን። ግን ኣነ እየ ብሰንኪ እዚኦም ኩሎም ጀጋኑ ኣሕዋትና። ሕጂ ዘለኣለማዊ ዝኽሪ ንስውኣትና። Thank you. Thank you, Besre, for giving me this chance. I can't. I don't know why I'm emotional. ግን ኢለ ትማሊ ሰብኣይ ክነግረ ኢሞሽናል ክትገብረኒ እዚ ኣንብቢ ከይትብሉኒ ካብ መጽሓፍ ኣይደ እንዴ። I can't. It's powerful. Thank you. Thank you. ዘይድገምን እያ። Thank you ካብ ግዜኺ ወፊኺ ምሃብኪ። ሙሉእ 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 ዓወት እምነየልኪ። ብሓንሳብ ኣለና ኣብታ መመረቕታ መጽሓፍ። ብሰላም የራኽበና። ምጽእ ምጽእ በሊ ሕጂ ንኻልኦት ኢንስፒሬሽን ክትኾንና፣ ንኻልኦት ተስፋ ክትህቢ ኣለና ኸዓ ንሕና ኩሉ ግዜ ኣብዚ። So ኣለና ኣብ ጎንኺ። ንእዚኣ ኤፒሶድ ከምዚኣ ኢልኪ ምስቲ ቢዚ ስኬጁል ዘለኽዮ ግዜ ምሃብኪ ቀሊል ኣይኮነን። Thank you. ምስጋናይ ተሰን ኣብኪኽኒ ሕጂ። I know. ከምቲ ዝበልኩ ናይ ፍረ ጥራሕ እንድዩ ዝክር ቅድም፣ ድሓር ምስ ሙዚታ መንጎ ምስ ተራኸብና ምሳኺ this is the first intimate ክስታይ ጌርናዮ ዘለና ሓቂ ዘረባ። It's been a while. I'm happy the family is here. እንኳዕ ጓልኪ ረኣኽዋ፣ እንኳዕ ደቂ ሙዚተይ ኩሎም እንኳዕ ረኣኽዎም ሓቂ ዘረባ። ከምዚኣ ዓመት ዓመት ኣይተሰኣእንና። You have us here now, so It's the beginning. It's the beginning.